ነዞም ኣብ እስራኤል ዘለው ባገለበሎም ገለ ዝብል ኮመንትታት በዚ ሕሎ ብዓይኒ ሓቂ እንድሕር መፂና ከማ ኣብ እስራኤል ዘሎ ጅግና የለን እንዲ ሰብ ኮይንኩም ዳኣ ሰብኣይ ትኾኑን ይኹም እምበር ኤውሮጳ ዘላ ድያ ገለ ዘላ ኩላ ሰብ ዝገበርዋ ንሶም እዮም። ስለዚ በዚ ክምስገኑ ይግብኦም እዩ። ተኣመል ንኸይተርፍ ግን ገለ ነገርስ ክብል እየ ገለ ነገርስ ክብል እንዲ ኣብ እስራኤል ዋሕዲ ደቂ ኣንስትዮ ስለ ዘሎ ኣርባዕተ ዝወለደት እንድሕር ዳኣ ተመሪዕካ ብድንግልና ኣረኺብካ ኣለኻ ማለት እዩ። ድሓር ከዓ ሓንቲ ፀገም ኣላትኩም ሰበይትኹም ዋላ ምስ ጎረቤት ዓሊላ ኢልካ ብኻራ ኣይጉየን እዩ ጌጋ ዋ እስራኤል ሎ ማዓንቲ በዚ ኣሓሊፋ ትልኩም ኣላ ካራ። ኣነ ብዛዕባ እዞም ኣብ ሆላንድ ዘለኹም ወላ ሓንቲ እንዲ ክዛረብ ዘይደሊ ናትኩም ደሓን ሕጂ ብዛዕባ ዴንማርክ ክዛረብ እየ ደሓን ዘይዛረብከ ዋ ኣንታ ሓበሻ ኣብ ከባቢ ሲኢነ ኢልካስ ናይ ሓሙሽተ ሰዓት ብባቡር ተጓዒዝካስ ምስ ሓበሻ ተባዒዝካ ትምለስ ሓሙሽተ መኸየድ ሓሙሽተ መምለስ 10 ሰዓት ኣብ ውዕዞ ዋ እሞ ከዓ ንባእሲ ዋ ሆላንድ ሓግዙና ኣባ መፍረደርሁ ዋ እንቋቑሖ ጓል 80 ዓመት ሰበይቲ ስግሮዶ ክሳብ ትወፅእ ኣብ ውሻጠ ተሓቢእኻ ፀኒሕካሲ ሕጂ ሰላም ምስ ኮነ ብማኪና ብሰላም ባስ ምስ ጥኑሳትን ስንኩላትን እንዳተዳፋእኻ ፍንስትር ኣባ ክፈትለይ ሙቐት ኮይኑኒ ኣውርዱ ንባ ክሓርእ እንዳበልካ ኣዲስ ኣበባ መፅኻስ ልዕሊ ቶም ኣብዚ ማዓኮር ጥርሙዝ መሲላ ዘላ ተማር ዋ ናይ ሰላም ብበጣሕ ፀፅዒን ዓድኹም ክመልሰኩም እዩ ዋ ዙር ኣብዪ ሓግዙን ኣባ ሰላም ባስ በጃኹም እባ እዞም ኣብ ጀርመን ዘለኹም ኤርትራውያን ንቫኬሽን ገሊልኩም ኣዲስ ኣበባ ኣይትምፁና በጃኹም ንሕና ንዓኹም ረርኢና ክንሕባእ ከፍ ኢና ኣሎ ብቐዳማይ ዘጋጠመና ባዕልና ኢና ንፈልጦ $50 ዲ ገለ ሒዙ መፅኡ ድሓር ንመምለሲ ባዕልና ኣዋፂና ንዑባይልካ ኢና መሊስና እዮም። ሓደ ዓይነት ሕማም ኢኹም ከዓ ሓሚምኩም ዘለኹም ብምሉኹም ጥዕና ዘለዎ የለን ኣዋልድኩም ኣወዳትኩም ማይ ጋድ ፋታ ናፊቀ ዘለኹም ሞ እንዳፋታ ኢኻ ሒዝካ ንትኸይድ ይብለካ $50 ሒዝካ መፅኢኻ ዳ እንዳፋታ ኢኻ ንበርክት ከይድ ናበዳ ክትከይድ ፀቢሒ። እዞም ናይ ጀርመን ኣሕዋተይ ብጣዕሚ ተቐይምኩም ኣለኹም መስለኒ በታ ብቐዳማይ ዘእተኽዋ ቪድዮ ስለዚ የቕሬታ በቃ ንላግፂ ንፀወታ ዝተሓሰበ እዩ እምበር ልዕሊኹም ዝሕግዝ ልዕሊኹም ፃዕራም ከምዘየለ ባዕልና ንምስክሩ ሓቂ እዩ ግን ንፀወታ ንላግፂ ዝተሓሰበ እዩ ማለት እዩ። ኣብ ከብድኹም ሳይ ተእትዎ ብዙሓት ሰባት ታ ቪድዮ እትዮምማ ሸር ክብልዋ ገለቐኒዮም ማለት እዩ። ስለዚ ናይ ጀርመን ኣሕዋትና ብጣዕሚ የቕሬታ ብጣዕሚ ኢኹም ትሕግዙ ሰብ ገለ ኣቲ ቐስ እንደበሊ ጀርመን እባ ፀብሒ ኣነ ዝፈልጦ ምስጢራየ ሃብካ እንዲ ሰብ እስራኤል ንፋስ እንደ ከእትወልኩም ምስ ሓዳርኩም ደሓን ምሳኹም ፅባሕ ይራኽበና ሕጂ ናብ ሰብ ካናዳ ክኸይደ ኣብ ካናዳ ዘለኹም ወይ ስነ ስርዓት ግበሩ ወይ ከዓ ናብ ኣፍሪቃ ኣይትምፁና። ክልተ ሰብ ካብ ካናዳ ይመፁካ ተሃልዮም ኮ ክልተ ባልጃ ሙሉእ ብሽኮቲ ሒዞም መፁ ንዓል ርእሲ ብሽኮቲ ስድራ ሙሉእ ሕማም ኩርንቲ ክተሕምምዋ ኣብ ካናዳ ቤተሰብ ዘለዎ ኣብ ኣፍሪቃ ኮራርምቱ ዘይወደአ ወይ ስሙ ዘይሓሰኸ ሰብ የብልና ወይ ብሽቆትኹም ሒዝኩም ኣብኡ ትረፉ ወይ ከዓ ጥዑይ ንብረት ሒዝኩም ውፁ ብሽኮቲ። እዞም ኣብ ሽወደን ዘለኹም ብሓሊ ደድሕር ዳይረክተራትን ደረስትን እንዳኸድኩም ተዋሳኢ ግበረኒ ባ ቤተሰብካ እንደ ክትብሉ ትውዕሉ ዘለኹም ከዓ ዕላልኩም በፂሕኒ ኣሎ ዋ ሽወደን 900ታዊት ኣብ ሽወደን ዝቕመጥ ኤርትራዊ ኮ ተዋሳኢ እዩ። እቲ ፅቡቕ ነገሩ ግን ባዕሎም ተዋሲኦም ባዕሎም እዮም ዝርእዎ መንዳእ ክርእ ኣለው ዋ ብሓይሊ ሻንጋባይ